ኣብዚ እዋን እዚ ኩልና ኣብ ገዛ ኮፍ ኢልና ኩሉ ዓይነት ንጥፈታት ኣወጊድናሉ ኣብ ዘለና እዋን ብሰንኪ ሕማም ኮሮና ቫይረስ ብዘይካዚ ኣገልግሎት መጓዓዝያ ዝበዝሕ ማለት እዩ፣ ዝበዝሕ ኣገልግሎት መጓዓዝያ ካብ ንጥፈታቱ ኣቋሪጹ ክንብል ንኽእል ኢና። ክቡራት ተዓዘብትና፣ በዚ ኣጋጣሚ ኣብ ዞባ ማእከል ህጹጽ ረድኤት ንዝደልዩ ሕሙማት ኮነ ነብሰ ጾራት ካብ ገዛ ናብ ሕክምና፣ ካብ ሕክምና ናብ ገዛ ዘመላልሳ ኣምቡላንሳት ብቐጻሊአን ዕዮአን ዘሰላስላ ዘለዋ። ነዚ ብኣባላት ጉጅለ ጋዜጠኛታት መደብ ሞዛይክ ተዳልዩ ዘሎ ትሕዝቶ ኣብ ቆላሕታ ኢና ክንከታተሎ። ፍልልይ ዕድመ ብዘየገድስ፣ ኩልና ደቂ ሰብ ኣብ መዓልታዊ ናብራና ንጽባሕ እናሓለንና፣ ዕዉትን ሕጉስን ህይወት እንነብረሉ መንገዲ እናወጠንና ኢና እንጓዓዝ። ኣበየናይ ኩነት እዩ እኳ እንተዘይፈለጥና፣ ንተስፋና ምስ ጻዕሪ እናኣሳለና፣ ሓደ መዓልቲ ራኢና ክንጭብጥ ምዃንና ንኣምን። እዚ ኩሉ ንጥፈታት ክሰላሰል ግና ሓደ ባህርያዊ ጸጋ ኣገዳሲ ረቋሒ ይኸውን። ጥዕና። እወ፣ ኣብ ህይወት ናብ እንደልዮ ፍጻመ ክንበጽሕ ወነንቲ ምሉእ ጥዕና ክንከውን የድሊ። ስለዚ ድማ እዩ እዛ ክብርቲ ህይወት እንክትኩለፍ ንምቕባሉ ዝኸብድ። ንምዕቃባ ድማ ክሳብታ መወዳእታ ካልኢት ናይ እስትንፋስ ቃልሲ ይኸውን። እቲ ምንታይሲ ህይወት ዘይትትካእ ብምዃና። More people have died here. ተላባዒ ሕማም ኮሮና ኣብ ዘለወሉ እዋን መዓልታትና ብፍልይ ዝበለ ኣነባብራ ክንከዶ ተቐሲብና ኢና። ህይወት ሓደ ዜጋ እውን ከይከሰርና ንዝመጽእ ጸገማት ክንምክት ተበጊስና ንቕጽል እውን ኣለና። ብላዕለዋይ ሓይሊ ዕማም ብዝወጸ መምርሒ መሰረት ኩሉ መጓዓዝያታት ደው ኢሉሉ ኣብ ዘሎ እዋን ብቐዳምነት ጠመተ ዘድልዮ ጉዳይ እንተሃልዩ ጥዕና ሕብረተሰብ እዩ። ብሃንደበታዊ ሕማም፣ ብሓደጋ ወይ እውን ዘይተመሓላለፍቲ ሕማም ዘለዎም ዜጋታት ሕክምናዊ ሓገዝ ኣብ ዘድልዮም ብኸመይ ናብ ትካላት ጥዕና ይበጽሑ ዝብል ኣርእስቲ ኣብ ኩሉና ክመጽእ ዝኽእል ሓሳብ እዩ። ነዚ ድማ ላዕለዋይ ሓይሊ ዕማም ሕማም ኮሮና ቫይረስ ምስ ሚኒስትሪ ጥዕና ብምውሃድ ቅልጡፍ ፍታሕ እዩ ገይሩሉ። ማእከል ኣገልግሎት ኣምቡላንስ ብምቋም ህዝቢ ናይ 24 ሰዓታት ብዘይ ምቁራጽ ኣገልግሎት ዝረኽበሉ ባይታ ፈጢሩ ይርከብ። እዚ ምስ እዚ ናይ ኮቪድ 19 ዝተደንገገ ኣዋጅ ኮይኑ፣ ድሕሪኡ ኩለን እተን ናይ ግሊ መካይን ይኹና፣ ከምኡውን ናይ ህዝባውያን መካይን ደው ምስ በላ፣ ንኹሉ ንጥፈታት ብፍላይ ናይ ሕሙም እዘን ኣብ ፑል ኣትየን ዘለዋ ወይ ከዓ ኣብ ማእከል ኣገልግሎት ኣትየን ዘለዋ ኣምቡላንስ ነዚ ኣገልግሎት ክህባ ኢና ኣብ ምርዳእ በጺሕና። ኣብ ሰዓታት ቅድሚ ቀትሪ ኣብ ቤት ጽሕፈት ማእከል ኣገልግሎት ኣምቡላንስ ኣብ ዝተረኸብናሉ፣ ሰራሕተኛታት እዚ ትካል ኣብ ጽዑቕ ስራሕ ከም ዘለዉ ክንግንዘብ ግዜ ኣይወሰደልናን። ኩሎም መራሕቲ መኻይን ግቡእ ክዳውንቶም ድሕሪ ምልባስ፣ መኻይን ተሓጺበን ብግቡእ መኺነን ንስራሕ ከም ዝዳለዋ ይገብሩ። ትንፋስ ዝህብ ስራሕ ኣይኮነን። ኣበይ ቦታ? ጎዳይፍ። ናብ ቁጽሪ ቴሌፎን 11 17 55 ዝድወል ናይ ሓገዝ ጻውዒታት ናይ 24 ሰዓታት ቀጻሊ እዩ። ኣብ ገዛኡ ኮይኑ ህጹጽ ረድኤት ንዝጽበ ሰብ ብሰንኪ ምድንጓይ ክመጽእ ንዝኽእል ናይ ህይወት ክሳራ ንኸይህሉ ድማ መራሕቲ መኻይን ከከም ዝተዋህቦም ሓበሬታ ትንፋስ ንምድሓን ይጎዩ። እዚ ንጥፈታት እዚ ብ5 ሚያዝያ 2020 ዝጀመረ ኮይኑ፣ ዛጊት ን34 መዓልታት ብውህደትን ተወፋይነትን ኣባላት ዕዉት ውጽኢት እናመዝገበ ይኸይድ ኣሎ። ክንድቅስ ኢና፣ ደኺምና ኢና ኣይበሉን። ንሓደ ሰብ ዳርጋ ኣብ ለይቲ 13 ግዜ ይመላለስ ነይሩ። ብውሕድ ኩሎም ወዶም ጓሎም ሓደ ግብዝና ዝበሃል ኣየረኣዩን። ከምኡ እውን ወለንታ ነይሮምና ዝሰርሑ ሸሞንተ መራሕቲ መካይን፣ ንሶም ከዓ ልክዕ ምስኦም ሰሪሖም ብቑዕ ስራሕ ሰሪሖም እዮም። ማእከል ኣገልግሎት ኣምቡላንስ ነዚ ዓቢ ዕማም ኣብ ዝተበገሰሉ፣ ህዝቢ ብዝተወደበ ኣገባብ ቅልጡፍ ረድኤት ንኽረክብ ኣብ ዝተፈላለያ ማእከላት ጥዕና ንዝነበራ ኣምቡላንስ ብምጥርናፍ ብምእኩል መልክዕ ብመሰረት ካብ ህዝቢ ዝመጽእ ጻውዒት ኣብ ምሉእ ዞባ ማእከል ኣገልግሎት ኣብ ምሃብ ይርከብ። ኣብ ውሽጢ 34 መዓልታት ዝተኻየደ ዝርዝር ምንቅስቓሳት መኻይን 2503፣ ቁጽሪ ኣገልግሎት ዝረኸቡ ዜጋታት ድማ 4643 በጺሑ ይርከብ። ኣብዚ ብጠቕላላ 10,900 ሊትሮ ነዳዲ ዘህለኸ ናይ 54,000 ኪሎ ሜተር ርሕቀት ጉዕዞ ምምልላስ ከም ዝነበረ ድማ መዝገብ ናይዚ ቤት ጽሕፈት ይገልጽ። እዚ ስራሕ ዘለዎ ድኻምን ዝሓቶ ሓቦን ኣብተን ነዚ ንጥፈት ንምስናድ ምስ ኣባላት ዝጸናሕናሉ ሰዓታት ክንግንዘቦ ዝኸኣልና እዩ። ብሓቂ ድማ ሰራሕተኛታት ሓለፋቲ ትካላዊ ግቡኦም ሕልናውን ሰብኣውን ዝኾነ ተግባር ይፍጽሙ ከም ዘለዉ ኢና ተዓዚብና። ኣብ ሓቂ ኣነ ኩሎም እዞም መራሕቲ ማኪና ውፉያት እዮም። ስጋዕ ከይተመስሑ እዮም ስጋዕ ሰዓት 2 ሰዓት 3 ዝሰርሑ ይጎዩ እዮም ዘለዉ። ኩሎም ብተወፋይነት ይሰርሑ ኣለዉ። ብርግጽ ትደክም ኢኻ፣ ግን ንሃገርካ ንህዝብኻ መን ይግልገል ኣሎ ስለ ትፈልጥ ከኣ ኣዝዩ ሕልናዊ ዕጋበት ይህበካ። እቲ ድኻምካ ብኡ እዩ ዝሽፈነልካ። ካብዚኣ ሰዓት 6 ጀሚሮም ሰዓት 6 ዝኸዱ ንገዝኦም ኣለዉ። ሰዓት 6 ጀሚሮም ከኣ ሙሉእ ለይቲ ዝሓድሩ ኣለዉ። ዝኾነ ነገር ደኺምና፣ ጠሚና፣ ጸሚእና ዝብል ኣባል ኣይረኣኹን ኣብዚ ሰዓት እዚ። ኣብዚ ማእከል 22 መራሕቲ መኻይንን 17 ኣምቡላንስን ብቐጻሊ ንዝመጽእ ስራሓት ድልዋት ይኾና። ኣባላት እዚ ትካል ኣብ ክልተ እብረ እናተተኻኽኡ ይሰርሑ። ብወገንና ነቲ ንጥፈታት ሓደ ብሓደ ንኽንስንዶ ካብ ማእከል ኣገልግሎት ኣምቡላንስ ተበጊስና ናብ ሆስፒታል ዕዳጋ ሓሙስ ኣምሪሕና። ኣርባዕተ ብሰላም ዝተገላገላ ኣዴታት ድማ ነናብ ገዝአን ንኽምለሳ ተዳልየን ጸንሓ። ሓንቲ ካብዚኤን ሳዕድያ ዑስማን ዝተባህለት መንእሰይ ምስ ናጽላኣ ናብ መውጽኢ ክፍሊ ድሕሪ ምምጽኣ ንዝቕጽል ጉዕዞኣ ሰዓብናዮ። ጉዕዞ ናብ ማይ ሕንዚ ዝተባህለ ዓዲ። ብሎኮ ኣስመራን ባጽዕን ሓሊፍና ንእግረ መገድና ግሩም ትርኢት ናይቲ ከባቢ እናስተማቐርና ድርፎ በጺሕና። ኩሉ ሰብ ኣኣብ ቤቱ ተዓጽዩሉ ኣብ ዘሎ እዋን፣ እቲ ከባቢ ዘይከም ቀደሙ ወጃዕጃዕ ናይ በጻሕቱ ዘይኮነስ፣ ጩቕጩቕታ ናይ ኣዕዋፍ እዩ ከሳሲ ጸኒሑና። ነዚ እናኣስተንተንና ድማ መንገድና ቀጸልና። ስድራ ቤታ ብሃረርታ ዝጽበይዋ ዘለዉ ኣደ ምስ ውላዳ ብሰላም ናብ ቤታ ንምብጻሕ። ድሕሪ ውሑድ ደቓይቕ፣ መራሕ መኪና ካብ ቀንዲ ጽርግያ ንጸጋም ብምውጻእ፣ ናብ ከባቢ ዓርበ ረቡዕ እትርከብ ማይ ሕንዚ ናይ ሓመድ ጽርግያ መንገዲ ተተሓሓዞ። ካብቲ ቀንዲ ጽርግያ ናብቲ ዓዲ ንኽንበጽሕ ዝነበረ መንገዲ ብእግሪ ክትጓዓዞ እንክትሓስቦ ቀሊል ኮይኑ ኣይረኸብናዮን። ተቐማጦ እቲ ዓዲ፣ ብፍላይ ድማ ነብሰ ጾራትን ብጽኑዕ ዝሓመሙን ህጹጽ ረድኤት ክረኽብሉ ኣብ ዝደልይሉ እዋን ዝሓልፍዎ ጸገም ድማ ተራእየና። መንእሰይ ሳዕድያ ዑስማን እውን ኣገልግሎት ኣምቡላንስ ከም ዘሎ ብዘይምፍላጣ ንኽትገላገል ናብ ሕክምና ኣብ ዝተበገሰትሉ ቅድሚ ሓደ መዓልቲ እያ ብእግራ ነዚ እንርእዮ ዘለና መንገዲ ወጺኣቶ። ነብሳን ዕሸላን ብሰላም ብምውጽኦም ድማ ልዕሊ ዝኾነ ነገር ኣደሲቱና። ትማሊ ሰዓት 4፣ ሰዓት 6 ወጺና ኣስመራ። እወ። ሕጂ ኣብኡ ውዒለ ቃንዛ ኣይነበረን ደሓን እየ። ሎሚ መዓልቲ ድማ ሰዓት 6 ተገላጊለ ብጽቡቕ። ሕጂ ኸኣ እናሃለና ሰዓት 10፣ 11 ንገዛና ንምለስ ኣለና። ኣብ ከባቢና ኣምጺኦምና መኪና ገይሮምና የቐንየልና። ፈሊጥኪ ነይርኪ ዶ? ኣምቡላንስ ትመጽእ ምዃንኪ ፈሊጥኪ ነይርኪ? ላላ፣ ኣይፈለጥናን ነይርና። እዋ፣ ቅድሚ ሕጂ ከመይ ነይሩ? እስከ ኣብዚ ዓዲ እንታይ ጸገማት ትረኽባ ነይርኪ? መካይን ኣይነበራን። ንጽርግያ ክንወጽእ ሕሙም እንድሕር ተወጺዑ ብዓራት ብእግሩ ይኸይድ። ሎሚ ግን ኣብ ዓድና ትመጸና ኣላ። ነዚ ኣገልግሎት ዝህቡ ዘለዉ፣ ኣገልግሎት ናይ ኣምቡላንስ ዝህቡ ዘለዉ በዚ ኣጋጣሚ እንታይ ክትብልዮም ትደሊ? የቐንየልና። እታ ንዓኺ ዘጋጠመትኪ። የቐንየልና፣ ክብረት ሃቦም። ንሕጂ ማሻላ ማኪናና፣ ጽርግያና፣ ማሻላ፣ ሽኩራን። የቐንየልና መዓረየ። ሎሚ ክብረት ረኺብና፣ ሓራስ ከቢራ፣ ሕሙም ከቢሩ፣ ኣልሓምዱልላህ፣ ሽኩራን። ሕራይማ፣ ሎማዓንቲ ምስ ጓልጓልክን ምስ ጓልክንን ብሰላም መጺኽና ኣለኽን ኣብዚ። እወ። እንታይ ተሰሚዕክን? ጓይ ታሕጓስ፣ ምሉእ ምሉእ ታሕጓስ። ምሉእ ታሕጓስ ረኺብና መዓረይ። ሓራስና ተገላጊላትና፣ ብጽቡቕ መጺና፣ ማኪናና ረኺብና፣ ኣልሓምዱሊላህ። ባረከላ፣ ንሕና እዛ ቆልዓ ቁሩብ ክስታይ ምስ ኮነት ትማሊ ብእግራ ኸይዳ። እወ፣ ጓል ሰይቲ ወደይ እያ፣ ጓል ሓወይ እያ። ሕጂ ትማሊ ብእግራ ኸይዳ። ሎሚ ኸኣ ንሕና ኸኣ ትማሊ ዊን ዝገበርናዮ ዓብዪ ጌጋ እዩ። ማለት ሲ፣ እንተ ንጽውዓልኩም ንዓኹም ኣብዚኣ ምመጻኹምና ነይርኩም። ግን ንሕና ብዘይ ሓሳብ ሲ ደሓን ኣላ እንዳበልና ሕክምና በጺሓ። ሕጂ ሎሚ ኣይተሓሪሳ፣ ባረከላ፣ ንስኻትኩም ከኣ ንብዚኣ ንሕና ጽቡቕ ርኢና፣ ጽቡቕ ሰሚዕና፣ መኪና ከኣ ሓንቲ ብቅድሚት ሓንቲ ብድሕሪት ኣስዮኒኹምና ኣብዚኣ መጺና ንመላልስ። እዛ ቆልዓ ከኣኒ ኣልሓምዱሊላህ ጽቡቕ ኣሕሪሳ። ሕጂ ከኣ ሎሚ ማሻላ ንሕና ከኣኒ ጽቡቕ መጺና። ሕጂ እውን እንቃዕ ኣብ ዘብቅዓና። እቲ መጺኡ ዘሎ ሕማም ከኣኒ ያ ረቢ ባዕሉ ልዕለልና እንሻላ። ማሻላ ንሕና ዝረኣናዮ ሓጎስ ቅድሚ ሕጂ ክሓርሳ ከለዋ እዘን ኣንስቲ ኣብ ዓራት ተሸኪምናየን፣ ስጋዕ ብሎኮ ይኸዳ ነይረን። ሕጂ ግን ሎሚ ኣብ ገዛና መጺሓ፣ ኣብ ገዛና፣ ካብ ገዛና እንደገና ናብ ገዛና ንምለስ ኣለና ማለት እዩ። ሓደ ዕማም ዛዚምና ናብ ኣስመራ እናተበገስና፣ ኣምቡላንስ ክትጽበ ዝጸንሐ ሕሙም መጸና። ብቕልጡፍ ሕክምናዊ ሓገዝ ንኽረክብ ድማ ጉዕዞና ናብ ሃገራዊ መወከሲ ሆስፒታል ኦሮታ ክፍሊ ህጹጽ ረድኤት ኮነ። ኣላዩ ሕሙማት ብቐዳምነት ረስኒ ኣካላቱ ብምዕቃን ድማ ናብቲ ዝቕጽል መስርሕ ኣሰጋገሮ። ተራ ኣምቡላንስ ኣብ ክፍሊ ህጹጽ ረድኤት ኣዝዩ ልዑል ምዃኑ ድማ በቲ ኣብ ቅድሚ ዓይንና ዝረኣናዮ ናይ ህይወት ንምድሓን ዝግበር ሸበድበድ ኣሚንና። ምኽንያቱ ኣብ ናይ ካልኢት ምድንጓይ እውን ናይ ሞትን ህይወትን ፍልልይ ስለ ዘሎ። ዕዙዝ እምበር እዩ። ምኽንያቱ እኮ ኩሉ ግዜ ሕክምና ወይ ሆስፒታል ምስ ቀይሕ መስቀል ወይ ከዓ ኣምቡላንስ ዝበሃላ ምትእስሳር ክህልዎ ኣለዎ። ምኽንያቱ እሳተን ቅድሚ ሕጂ ከምዚ ንፈልጦ ኩልና ማለት እየ፣ ዝኾነ ሕሙም ዝተወፅዐ ኣብ ገዛ ብሰንኪ ናይ ትራንስፖርት ምስኣን ፀገም የጋጠማ ኣይነበረን ማለት እየ። እሰን ኣገልግሎተን ምስ ተቋረፃ ግን ብዙሕ ነገር ብሰንኪ ትራንስፖርት ዘጋጥማ ፀገማት ኣሎ ኣብዚ ዝበፅሓና ማለት እየ፣ ወይ ምድንጓያት ዝፍጠር። እዚአን ምስ መፃ ግን ብጣዕሚ ፅቡቕ ኣለዋ። ንብሕጂ እውን ድሕር ከምኡ ቀፂለንኦ ኣዝዩ ኣገዳሲ እዩ። ብቐጥታ ኣብቲ ዝተደለየ ግዜስ ኣብ ኢመርጀንሲ ክበፅሕ ይኽእል እዩ። ንሕና ከዓ ግዜ የገድሰና እዩ። ከምዚ ናይ ሓደ ሳንቲም ክልተ ክሳይ ዝበሃል ልክዕ እዩ። ኢመርጀንስን ሕክምናን ወይ ኢመርጀንስን ኣምቡላንስን ሓደ ገፅ እዩ ብሓፂሩ። ማእከል ኣገልግሎት ኣምቡላንስ ብቐዳምነት ሂቡ ዝሰርሓሉ ዘሎ ህይወት ነፍሰ ጡራት ብዝተኻእለ መጠን ብዘይ ዝኾነ ይኹን ጉድኣት ህይወታን ህይወት ናጽላኣን ምድሓን እዩ። ብፍላይ ኣብ ርሑቕ ቦታታት ዝነብራ ኣዴታት ኣብ ግዜ ወሊድ ከጋጥም ንዝኽእል ጸገማት ንምውጋድ ብልዑል ጻዕሪ ዝሰርሕሉ ዘለዉ ጉዳይ እዩ። እንኳዕ ሓጎሰኪ መጀመርያ። ሓጎስ ኣብ ምስጋና ተስፋ ገርግሽ ይበሃል። ካብ ዓዲ ሃከፋ መፂአ። መዓስ ኢኺ ናብዚ ሕክምና መፂኺ? ቴሌፎን ደዊልክሉ ከመይ እቲ ኣገልግሎት ከመይ ረኺብክዮ? ብሕፅር ዝበለ ንገርና። ሓራይ፣ ትማሊ መፂአ፣ ሰዓት 4 መፂአ ትማሊ ቴሌፎን ደዊለሉ። ኣይደንጉየን፣ ሸንሸን መፂኡ እውን ኣብዚ ንገዛይ ካብ ኣሸሎ ማለት እዩ፣ ካብ ኣፍ ገዛይ ወሲዱ ኣብዚኣ ሕክምና ኣብዚ እንዳ ምንችቢኦ ሓሪሰ ሰላም ተገላጊለ። ጽቡቕ ኣቀባብላ ናይ ብሓቂ። ሕጂ ኸዓ ናህለ ኣብ ኣምቡላንስ ተሳኢለ ንገዛ ይምለስ ኣለኹ። ብጣዕሚ ጽቡቕ፣ ንኹሉ ሻዕ ከምኡ ግበረልና ንብል። ካልእ ወላ ሓንቲ ይቐንየልና እንዳመስገንና ኢና እምበር ብጣዕሚ ጽቡቕ ገይሮምልና ትማሊ ዳ። ንኹሉ ሻዕ ከምኡ ኸዓ ድገመልና። እወ፣ ሕጂ ኸዓ ንገዛና ኸይዳ ኣለና። ብጣዕሚ ጽቡቕ፣ ይቐንየልና እንዳመስገንና ኢና። ሓጎስ ኩልና፣ ሓጎስ ኩልና። ይቐንየልና። ሓንቲ ኣጋጣሚ ዝኸድኩዋ በዚ ናይ ዛዕሪ ጳውሎስ ሓሊፍካ ዓዲ ምስጋድ እያ ትበሃል። ኣብኡ ምስ ከድና ንኽንሓርስ እንድሕር ዳ ቀሪብና ሲ 1000 ቅርሺ ሒዝና ኢና ንጽበ ነይርና። ሕጂ ግን ብናጻ ኣገልግሎት ንመጽእ፣ ብናጻ ኸዓ ንገዛና ንመጽእ ኢለ ኣዝያ ኣመስጊና። ምኽንያቱ ሓቃ እያ። እታ ኪሎ ሜትር ቀረባ እያ፣ ዝኸፍሉላ ኸዓ 1000 ናቕፋ እያ። 1000 ናቕፋ ንኽትሓርሲ ኣለትኪ ድያ የብልክን ግድን ክትጸንሒ ኸዓ ከቢድ እዩ። በዚ ዘለናዮ ግዜስ ኣዝዩ ከቢድ እዩ። ብኡ ክንገልግሎ ከለና፣ ህዝብና ከገልግሎ ከሎ፣ እዚ መንግስቲ ንዕኡ ሪኡ ዋላ ሓንቲ ጸገም ከይገጠመን ክሓርሳ፣ ንገዝአን ክምለሳ፣ ወደን ክዕንግላ ከብላ ከለዋ ኣዝዩ ዕጋበት እዩ ዝህበካ። ኣነ ደስ ይብለኒ። ኣብዚ ትካል ናይ ምውፋር ሓላፍነት ተሰኪሙ ዝሰርሕ ዘሎ ኣቶ ተኸስተ ማሕራይ፣ ኣብ ስርሖም ዘጋጥሞም ጸገማት እኳ እንተዘየለ፣ ህዝቢ ሓሓሊፉ ዘስምዖ ዘሎ መረረ ግና ኣብ ስርሖም ዕንቅፋት ይኸውን ከም ዘሎ እዩ ሓቢሩና። ብዘይካዚ፣ መራሕቲ መኻይን ብመሰረት ዝተደወሉ ናይ ሓገዝ ጻውዒታት ናብ መንበሪ ቤት ናይ ተገልጋሊ ኣብ ዝኸድሉ ዝረአ ጸገማት እውን ኣሎ። ኣብቲ ትካል ጥዕና ኣብ ቀረብኡ ክረአ ይደሊ፣ ቀጥታ ናበይ ይደሊ? ንኦረታ ደሊ፣ ሓሊበት ደሊ፣ ንሓዝሓዝ ደሊ። ኣብቲ ደቐረበ ትካል ጥዕና ከይድኩም ተመርመሩ ክትብሎም ከለኻ፣ ንኦሮታ ኢና ንኸይድ፣ ኣብ ኦፒዲ ንኸምዚ ኢና ንኸይድ እንዲሞ ኣብኡ እዩ ዘሎ ሕጂ እቲ ቀንዲ ጸገምና ንሕና። ኣነ ክብሎም ደሊ ብቐረቦም ትካል ጥዕና እንድሕር ደኣ ተመርሚሮም፣ እሶም እቶም ትካል ጥዕና ኸዓ ንዓና ልዕሊ ዓቕምና ኢሎም ሰድዎ ተኢሎምና፣ ንሕና ኸዓ ብቕልጡፍ ከነምፅኦም ንኽእል። ሕጂ ናይዞም መራሕቲ ማኪና እንታይ እዩ ጸገም ናባና ጥራዕ ድመጽእ ደሎ? ኣብዚ ንሕና ሙሉእ ሽም ንጽሕፎ ኢና። ሙሉእ ሽምን ቴሌፎን። ኣብ ከምዚ ቦታ ኣለና ምስ በሉና፣ ኣምቡላንስ ምስ ሰደድናሎም፣ እቲ ሰብ ቴሌፎን ስለ ዝወሰድናሎም፣ ክድውሉልና እዮም ኢሎም ኣብ ገዝኦም እዮም ኮፍ ድብሉ። ሕጂ ኮለል ኢሎም ናባና ድውሉ። ስኢንናዮ እንተ ንለኣኩም ናብ መሊስና፣ ተመሊስና ንሕና ኸዓ ቴሌፎን ደዊልና ደይትወፁ ንብሎም ማለት እዩ። ስለዚ ቴሌፎን ንሕና ንኻልእና ኢና ንሕዞ እምበር፣ ነብሲ ወከፍ ደወለ ኣምቡላንስ መፅያትካ ኣላ ኢልካ ኣይትድውለሉን ኢኻ። ስለዚ ዝኾነ ህዝቢ ክፈልጣ ዘለዎ ኣብታ ኣምቡላንስ ዝፀዋዓላ ኣብታ ከባቢ ክፀንሕ ከም ዘለዎ፣ ወፂኡ ክፀንሕ ከም ዘለዎ። ከምዚ ክንዕዘቦ ዝጸናሕና፣ ኣምቡላንስ ንህዝቢ ዝህብኦ ዘለዋ ኣገልግሎት ብዘይ መጠን ግብራዊ ጥቕሚ ዝሃበን ጥዕና ኩሉ ዜጋ ዘውሕስ ዘሎን እዩ። ንቐጻሊ ከም ባህሊ ተኣታትዩ ብዝለዓለ ውዳበ ክቐጽል ድማ ናይ ኩሉ ዜጋ ድሌት እዩ። ብርግጽ ድማ ግብራዊ ክኸውን ዘለዎ ሓሳብ እዩ። ናይ ብሓቂ ውጽኢታዊ እዩ። ከምቲ ትርእየኒ ወላ ድኻም ሃልዎ ምስ ተወደበ ከምዚ ሕጂ ዝደኽሞ ዘሎ ክደክም ኣይክእልን እዩ ሰብ። ዝኾነ እንድሕር ምውዳብ ተገይሩ ግን ውጽኢታዊ ከም ምዃኑ ግን ርኢና ኣለና። ስለዚ ክቕጽል ኣለዎ፣ ካብዚ ንላዕሊ ክሕይል ኣለዎ። እዚ ንዓና ዓቢ ተመክሮ እንድዩ። ቅድሚ ሕጂ ዝነበረ ኣተሓሳስባ ካልእ እዩ ነይሩ። ኣብቲ ሴክተር ስትራቴጂክ ፕላን ዘውፃእናዮ ከም መደብ ብዝተኻእለ መጠንሲ እዘን መደበራት ጥዕና የዕቢኻ ንነፍሲ ወከፍ ኣምቡላንስ ክግበረለን ዝኽእል ባይታ ክፍጠር፣ ብቐረባ ኸዓ እቲ ኣገልግሎት ክወሃብ። ብፍላይ ኣብዚ ከተማታት ግን በዚ ፑል ተጠርኒፈን ክኸዳ እንከለዋ ብጣዕሚ ዓቢ ውፅኢት ከም ዘለዎ ገምጊምና ኣለና። ንቐጻሊ ሕጂ፣ ምስዚ ናይ ኮቪድ ኢልና ዋላ ንኣክበን እምበር ከም መደብና ክቕጽላ እዩ መደብ ዘለና። ክቡራት ተዓዘብቲ፣ እዛ ስዒብና እንዕዘባ ኣደ ኣብ ሆስፒታል ዕዳጋ ሓሙስ ንጥፈታትና እናሰነድና ዘዛረብናያ እያ። በዚ ናይ ነጻ ኣገልግሎት ተዋሂብና ዘሎስ ናይ ብሓቂ ጽቡቕ ዕድል እዩ። ከምዚ ኣምቡላንስ ካብ ገዛኻ መጺአን እንደገና ባዕለን ንገዛኻ ንኽመልሳኻስ ቀሊል ነገር ኣይኮነን። እዚ ብኸመይ ኢና ንመጽእ ነርና ቅድሚ ሕጂ? ሕጂ ግን ብነጻ ንህለ ኩሉ ነገር ክፍሊት ዘይብሉ ጽቡቕ ኣገልግሎት ረኺብና ኣለና። እቲ ሓቂ ከምዚ እናኾነ፣ መእሰርን መርትዖን ዘይብሉ ናይ ቤላቤሎ ዘረባታት ናብ ማእከል ኣገልግሎት ኣምቡላንስ ክውሕዝ ጸኒሑ እዩ። ኣብ ሚኒስትሪ ጥዕና ሓላፊ ምምሕዳርን ፋይናንስን ኣቶ የማነ ተዓደል ነዚ ዝግባእ መልሲ ሂብሉ ኣሎ። ብወገንና ኣብ ቅድሚ ግንባር ብምዃን ንዜጋታትና ጉልበቶም መስዋእቲ ብምኽፋል ብዘይተጸዓድነት ዝቃለሱ ዘለዉ ኣባላት ማእከል ኣገልግሎት ኣምቡላንስ እናመስገና፣ እዚ ወድሓንኩም። ክፈልጦ ዘለዎ እቲ ህዝቢ ኣምቡላንስ ሰርቪስ ኣይኮነን፣ ዋላ ኣብ ትካል ጥዕና እውን ካብ ነኽፍሎ ዘይነኽፍሎ በዝሕ። እዚ ንምንታይ እየ ዝጠቕሶ ዘለኹ? ኣምቡላንስ ኣብ ኢመርጀንሲ ሲቹዌሽን ዝኾነ ክፍሊ ዝበሃል የብላን። ፖሊሲ ናይ ሚኒስትሪ ጥዕና ኸዓ እቲ ዘይብሉ ሽጉር ብነፃ ኣገልግሎት ሰርቪስ ክወሃብ፣ እንኳይና ኣምቡላንስ ዋላ ኣብ ሕክምና ምስ መፀ እውን ናይ ስኡን ብነፃ ኣገልግሎት ከም ዝወሃብ እዩ ዝግበር። ሕጂ፣ ኣብ ኣምቡላንስ ከመይ ጌርና ኢና ሞቶ ሚኒስትና ከነኽፍል? ስለዚ እቲ ኣተሓሳስባ፣ ናይ ሚኒስትሪ ጥዕና መደብ ብሰንኪ ስእነት ኣገልግሎት ክሕረሞ ይብሉን ዝብል ፖሊሲ እዩ ዘለዎ። ስለዚ፣ ዋላ እውን ዝተጸገመ ብነጻ ክሕከም ከም ዝኽእል ክፈልጥ ክኽእል ኣለዎ።